ሎማዓንቲ እንታይ ሒዘልኩም መፅየ እኒኹ? ያ፣ ቨርብ ቱ ቢ። ኣብና ሎማዓንቲ ቪድዮና ንሪኦ ዝደልዮ እንታይ እዩ? ቨርብ ቱ ቢ። እዋይ፣ ኸዚ ኢለ እንታይ ኢና ንርኢ መሲልኩም? ፓስት ቴንስ። ፓስት ቴንስ ማለት ሕሉፍ ማለት እዩ። ናይ ሕሉፍ ነገር ክዛረብ ተለኹ እንታይ እየ ዝጥቀም ኣለኹ? ናይ ኣይ፣ ሂ፣ ሺ፣ ኢት ትኾን ተሎ ወዝ እየ ዝጥቀም ኣለኹ። እዛ ካልኣይቲ እንታይ እያ? ወር። ወር ልመን ልመን ንጥቀመላ? ዩ ወር፣ ዊ ወር፣ ዘይ ወር። ሶ ኸዚ ብምቕፃል ላብና ፊውቸርና ክንኣቲ። ሶ ፊውቸር ትገልፀልና ብዛዕባ መፃኢ ኢና ንገልፅ ኣለና። ሶ ብዛዕባ መፃኢ ኣብና ቨርብ ቱ ቢ እንታይ ኢና ንጥቀም መሲልኩም? ዊል ቢ ኢና ንጥቀም። ዊል ቢ። ኔጌቲቭ ስታትመንት ኢና ንኣቲ። ኸዚ ኔጌቲቭ ስታትመንት ማለት ኣይ ኣም እየ ልብልኹ ነይረ። ኸዚ ኔጌቲቭ ትኾን ተሎ እንታይ ልኾን ኣሎ? ኣነ ይኾንኩይ። ሺ እንተኾይኑ ኢዝ ነበረ እንታይ ንገብረልና? ሺ ኢዝ ናት። ሺ ኢዝ ናት። ሶ ሺ ኢዝ ናት ባድ።